ሰላም ሰላም ብሩኻት ሰማዕቲ ናይዚ መደብ ዝተኸታተልቲ፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ሰላም ብድሓን ብጥዕና ክትህልዉ እምነየልኩም። ሎማዓንቲ ካብ ቃል እግዚኣብሔር ካብ ወንጌል ሉቃስ ምዕራፍ 12 ፍቕዲ 32 ክሳዕ 34 ዘሎ ምዕራፍ 12 ሉቃስ፣ ኣታ ሒደት መጓሰ እታ መንግስቲ ንዓኻ እያ እሞ ኣይትፍራህ፣ ወይ ኣታ ሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ። ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ፣ ምጽዋትኩም ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበሊ ማሕፉዳን ዘይጎድል መዝገብን ኣብ ሰማይ ዕቆሩ ኢልዎ። ብምሉእ እቲ ምዕራፍ 12 እንተንበብናዮ ጽቡቕ እዩ። ኣርእስትና ኣታ ሒደት መጓሰ እታ መንግስቲ ንዓኻ እያ እሞ ኣይትፍራህ ብዝብል ኣርእስቲ እስከ ካብ ቃል እግዚኣብሔር ምስቲ ኣብ ዝሓለፈ ግዜ ካህናትን መንግስትን ከም ዝገበረና ብምቕጻል ዝስዕብ ዘሎ ትምህርቲ እዩ። እስከ ንስማዕ፣ ልቢ ድማ ንግበር። ከም ኣመንቲ መጠን ንጎይታ ከመይ ነገልግሎ ኣለና? ኣብታ መንግስቲ ክርስቶስ ከ ከመይ ንንቀሳቐስ ኣለና? ኣርባዕተ ነጥብታት፣ ዓበይቲ ነጥብታት ክምህር እየ እሞ ኣስተውዒልኩም ስምዑ። እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ክብሪ ኩሉ ብስም የሱስ ንዓኻ ይኹን። ኣብዛ ምድሪ እዚኣ ኣነን ኣሕዋተይን ከም ካህናትን መንግስትን ኮይንና ከነገልግለካ ኣብዛ ምድሪ እዚኣ ኣለና። ብክህንነት ንዓኻ እግዚኣብሔር ኣቦ ብጸሎት ከም ዕጣን ተመሲሉ ዘሎ ዕጣን ኣብ ኣፍንጫኻ ባህ ዘብል ከነቕርብ ብሓይሊ ተዓጢቕና ድማ ናይታ መንግስቲ ዕጥቂ ሰራዊት ኣጽዋር ለቢስና ኣብ ኢድ ጸላኢ ዝወደቑ ክንማርኽ ጸዊዕካናስ ከምቲ ዝግባእ ኣለና ዶ? በዚ ቃልካ እዚ ክትምህረናን ከተለብመናን እሞ ርእስና ነዛ መንግስቲ እዚኣ ሂብና ክንዕጠቕ ክትረድኣና ብሽም የሱስ ክርስቶስ እጽሊ። ስለ ትሰምዓና ተመስገን። ከምቲ ቃልካ ክንከውን ድማ ስለ ተኽእለና ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ ብየሱስ ክርስቶስ ስም፣ ኣሜን። ኣታ ሒደት መጓሰ እታ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ ኢልዎም። ስለምንታይ ከምዚ ኢሉ ናብዚ መልእኽቲ እዚ በጺሑ ክንርኢ ኢና። ኣብ ዝሓለፈ ግዜ ካህናትን መንግስትን ከም ዝገበረና፣ ከምቲ ንደቂ እስራኤል ካብ ግብፂ ከውፅኦም ከሎ ካህናትን መንግስትን ክትኮኑኒ፣ ቅዱስ ህዝቢ ክትኮኑኒ ንዓይ ሓርየኩም እየ ዝበሎም ኣብ ዘፀኣት 19 ካብ 1 ስጋዕ 6 ዘንበብናዮ። እንደገና ኣብ ሓድሽ ኪዳን ድማ ኣብ ቀዳማይ መልእኽቲ ጴጥሮስ ምዕራፍ 2 ካብ 9 ክሳዕ 10 ዝረኣናዮ። ኣብ ራእይ ዮሃንስ ምዕራፍ 1 ፍቕዲ 4 ስጋዕ 6ን ምዕራፍ 5 ካብ 9 ክሳዕ 10 ዘሎን ካህናትን ብደሙ ዓዲጉ ካህናትን መንግስትን ካብ ገበረና፣ ቅድም ብደሙ ሓጺቡና፣ ድሓር ብደሙ ዓዲጉና እንታይ ክንከውን? ንዕኡ መንግስቲ ክንከውን፣ ንዕኡ ካህናት ክንከውን፣ ንዕኡ ኸነገልግል ቀዲሱና። ቅዱስ ህዝቢ፣ ጥሪት ኣምላኽ፣ ሕሩይ ወለዶ፣ ናይ መንግስቲ ክህነት፣ ዘይምሑራት ዝነበርኩም ምሑራት፣ ዘይድሑናት ዝነበርኩም ድሑናት ኢሉ ጸዊዕና ነቲ ዕላማ ንነብር ዘለና መንግስትን ካህናትን። ስለምንታይ እዩ ኣርባዕተ ወንጌላት ተጻሒፉ? ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ ስለምንታይ ተጻሒፉ? ብዕላማ እኮ እዩ ተጻሒፉ። ኣብ ወንጌል ማቴዎስ ንሱ ንጉስ እዩ እሞ ንሕና ድማ ናቱ ዓቀይቶት፣ ናቱ እዙዛት ሰራዊት ኮይንና ክንግዛእ፣ ናይታ መንግስቲ ሰራሕተኛታት ክንከውን። ኣብ ማቴዎስ እኳ እዩ ደቂ መንግስቲ ዝብል። ኣብ ማቴዎስ ምዕራፍ 8 ደቂ መንግስቲ ይብል። ኣብ ማቴዎስ 13 ደቂ መንግስቲ ይብል። ኣብ ማቴዎስ 16 መርሖ መንግስተ ሰማያት ህበካ ኣለኹ፣ ዝኣሰርካዮ ክእሰር፣ ዝፈታሕካዮ ክፍታሕ። ኣብ ምድሪ ዝኣሰርካዮ ኣብ ሰማይ ክእሰር፣ ኣብ ምድሪ ዝፈታሕካዮ ኣብ ሰማይ ክፍታሕ። ድሓር ኣብ 18 ስግር ኢሉ ነታ ማሕበር ከም መንግስቲ፣ ከም ስልጣን ዘለዋ፣ ምስቲ ንጉስ ኮይና እትዓዪ፣ ኣብ ምድሪ ዝኣሰረቶ እሱር ኣብ ሰማይ፣ ኣብ ምድሪ ዝፈትሓቶ ፍቱሕ ኣብ ሰማይ ከም ዝኾነ፣ ሕብረት ምስታ ኣብ ሰማይ ዘላ መንግስቲ፣ ምስታ ናይ ክርስቶስ መንግስቲ፣ መንፈሳዊት መንግስቲ፣ ምስታ ናይ ኣምላኽ መንግስቲ፣ መንግስትኻ ትምጻእ ኢልካ ጸሊ ዝብል ዘለዋ ወንጌል ማቴዎስ ምዕራፍ 6 ደይኮነትን። ስለዚ ክእዝዞም ከሎ ኢና ንሪኦ፣ ከም ሓደ ገዛኢ፣ ከም ሓደ በዓል ስልጣን፣ ከም ሓደ ንጉስ። ኣብ ማቴዎስ ነቶም ደቀ መዛሙርቲ ክእዝዞም ከሎ ኢና ንርኢ። ዘረቡ ብስልጣን ነበረ፣ ከምቶም ፈሪሳውያን ዘይኮነ ይብል ኣብ ማቴዎስ 7ይ ምዕራፍ መወዳእታ ቁፅሪ። ምእዛዞም ምስ ወደአ ይብል ምዕራፍ 10 ኣዚዝዎም ሲ ምዕራፍ 11 ቁፅሪ 1 ምእዛዞም ምስ ወደአ ይብል። ክእዝዝ ከሎ ኢኻ ትርኢ። ተኣድግም ፁለ ኢሉ ክእዝዝ ከሎ ትርኢ። ምእዛዝ እግዚኣብሔር ተመስገን ይኹን። ኣብ መጨረሻ እንታይ ኢልዎም? ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ። መንግስቲ ብስልጣን እትዓዪ፣ ንስኻትኩም ከዓ ኪዱ ብስልጣን ኣጋንንቲ ውፅኡ፣ ርኹሳት መናፍስቲ ውፅኡ፣ ሕሙማት ኣሕውዩ፣ መርገም ስበሩ፣ ጸልማት ቀንጥጡ፣ ማርኹ፣ ነታ መንግስቲ ኣብ ኢድ ሸይጣን ንዘለዉ በዝቢዝኩም ናብዛ ናይ ክርስቶስ መንግስቲ። ምኽንያቱ ኣብ ዘፍጥረት 22 ዘርእኻ ድማ ደጌታት ጸላእቱ ክወርስ እዩ ኢልዎ ነይሩ እዩ እሞ ብክርስቶስ ዝኣመንና ዘበልና ኣብ ጸላኢ ተማሪኹ ዘሎ ናብ ክርስቶስ ከነምጽእ ኣይተጻሕፈን ድዩ? ስለዚ ኣብ ማቴዎስ ከም ዓቀይቶት ከም ናይታ መንግስቲ ሰራዊት ኮይና ክንዓዪ፣ ኣብ ወንጌል ማርቆስ ንሱ ባርያ ኮይኑ ዝፈትዎ ባርያ ኢሉ ኣብ ኢሳይያስ ብኡ ሰመርኩ ኢሉ እሞ ከም ባርያ ኮይኑ ክርስቶስ ዘገልገሎ፣ ንሕና ድማ ባሮት ናይቲ ጎይታ ኮይና ከነገልግል ግዙኣት ክንከውን ብምሉእ ብኡ ብኡ እናበለ 10 ግዜ ኣብ ማርቆስ ዝጽሕፍ ጎይትኡ ክጽውዖ ከሎ ኣብየት ኢሉ ብቕልጡፍ ንመንፈስ ቅዱስ ዝእዘዝ፣ ልብናን ቀልብናን ብዝእዘና ጎይታ፣ ብዝመርሓና፣ ብዝቕስቅሰና ሕራይ እንብል ክንከውን ተጻሒፉ ኣሎ። ኣገልግሎቱ ወዲኡ ኮፍ ከም ዝበለ እዩ ማርቆስ ዝዛረብ። ዕይኡ ወዲኡ፣ እቲ ባርያ ዕይኡ ወዲኡስ ናብ ሰማይ ዓረገ፣ ኣብ የማን ግርማ ድማ ተቐመጠ ኢሉ ማርቆስ 16 ይውድእ። ንሕና ኸ እቲ ጎይታ ኣብ ሰማይ ኮይኑ ዝእዘና ዘበለ ወፂና ኸነገልግል ከም ባሮት። ኣብ ወንጌል ሉቃስ ከ? ወንጌል ሉቃስ መንፈስ ቅዱስን ጸሎትን ዘዘውትር መጽሓፍ እዩ። ጸሎት ብዝምልከት ብዙሕ ግዜ ጽሒፉ ኣሎ ሉቃስ። የሱስ ክጽሊ ከሎ ዝብለና መንፈስ ቅዱስ ናብ ልዕሊኡ መጸ እዩ ዝብል። ሳልሳይ ምዕራፍ፣ ኣብ ሻድሻይ ምዕራፍ ክጽሊ ከሎ ንርኢ። ኣብ ሓምሻይ ምዕራፍ ገዲፍዎ ነቲ ጉባኤ ወይ ድማ ነቲ ክፍወስ ኢሉ ዝመጸ ድሕር ኢሉ ክጽሊ ከደ እዩ ዝብለና ሓምሻይ ምዕራፍ። ሻድሻይ ምዕራፍ ሙሉእ ለይቲ ክጽሊ ሓዲሩ። ምዕራፍ 11 ጸሎት መሃረና። ጸሎት እግዚኣብሔር ተመስገነ ይኹን። ጸሎት፣ ጸሎት፣ ጸሎት ይብል። እግዚኣብሔር ይባረኽ። ኣብ ወንጌል ሉቃስ ቁጽሪ ዘይብሉ ብዛዕባ ጸሎት ተዛሪቡ ኣሎ። ኣብ ምዕራፍ 18 ከይባተኹ ክጽልዩ ከም ዝግብኦም ተዛሪቡ ኣሎ። ኣብ ምዕራፍ 21 ከ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ እናጸለኹም ንቑሑ ኢሉ ተዛሪቡ ኣሎ። ኣብ ምዕራፍ 22 ከ ከም ልማዱ ክጽሊ፣ ከም ልማዱ ክጽሊ ናብ ጌተሰማኒ ከም ዝኸደ ተዛሪቡ ኣሎ። ጸሎት ንዕጣን ይምሰል እዩ። ኣብ መዝሙረ ዳዊት 141 ጸሎተይ ከም ዕጣን ከም መስዋእቲ ምሸት ኣብ ቅድሚኻ ይኹን። ብጸሎት ንኣምላኽ እነገልግል። እግዚኣብሔር ተመስገን ይኹን። ስለዚ ክህንነት ብዝምልከት ብዘካርያስ ካህን እዩ ዝጅምር ሉቃስ። ክህንነት ኣገልግሎት ክህነት ክንገብር ኢየሱስ ኣብ ወንጌል ሉቃስ ካህን እዩ። ናይ ክህነት ኣገልግሎት ክገብር ብዙሕ ግዜ ትርኢ። ለይተ ለይቲ ናብ ከረን እናደየበ ኢሉ፣ መዓልተ መዓልቲ ኸ ናብ ናብ ቤት መቕደስ እናመፀ ይብል። ናብ ከረን ዝድይብ እንታይ ክገብር ድዩ? ክጽሊ። ኣብ ሉቃስ 21 ከምኡ እኳ እዩ ዝብል። ጸሎት ብዘሎ እቲ ህዝቢ ድማ ክሰምዕ ናብኡ ይቐርብ ነበረ ኢሉ። መዓልተ መዓልቲ ኣብ ቤተ መቕደስ ይምህር፣ ለይተ ለይቲ ከዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ናብ ደብረ ዘይቲ ዝኸይድ እንታይ ክገብር ድዩ? ክጽሊ። ጸላይ ኢየሱስ ክርስቶስ ካብ ሳልሳይ ምዕራፍ ኢለኩም ኣለኹ። ስለዚ ኣገልግሎት ክህነት ብመንፈስ ክንገብር፣ መንፈስ ቅዱስ ብዙሕ ግዜ ኣብ ግብረ ሃዋርያት ሉቃስ ይጽሒፍዎ እሞ፣ ኣብ ወንጌል ሉቃስ ሉቃስ ይጽሒፍዎ እሞ፣ መንፈስ ቅዱስ እዩ ተኣውራ ኣርእስቲ ናይ መጽሓፉ። ስለዚ ጸሎት፣ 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 ክህንነት፣ ካህናት ክንከውን እግዚኣብሔር ተመስገን ይኹን። ኣብ ምዕራፍ 3 ከም ዝበልኩኹም ቁፅሪ 21 ኮነ ድማ እቲ ህዝቢ ኩሉ ምስ ተጠምቀ፣ የሱስ እውን ተጠሚቑ ክጽሊ ከሎ ሰማይ ተኸፍተ እዩ ዝብለና። መንፈስ ቅዱስ ከዓ ብኣርኣያ ርግቢ ናብኡ መጺኡ። ጸሎትን መንፈስ ቅዱስን ኢለ ይዛረብ ኣለኹ። እዚ ካህን ዝኾነ የሱስ ክርስቶስ ክህነት ክምህረና፣ ካህናት ክገብረና ኣብ ወንጌል ሉቃስ መጺኡ። ኣብ ወንጌል ዮሃንስ ከ ውልድነት እምበኣር ውሉድ ኣምላኽ ክንከውን፣ ንሱ ወዲ ኣምላኽ ኮይኑ ኣባ ኣቦ ኢሉ ዝጽውዕ መንፈስ ወዱ ናባና ኣምላኽ ልኢኹ እዩ እሞ ውሉድ ክንከውን፣ መሰል ውልድነት ክንረክብ እግዚኣብሔር ተመስገን ይኹን። እሞ ከም ናይቲ ንጉስ ዓቀይቶት ናይታ መንግስቲ ዓየይቲ ኮይንና ንእዘዞ ዶ ንግዝኦ ዶ? ናይ ዓቀይታይ ነገር ክዛረብ እየ። እግዚኣብሔር ተመስገን ይኹን። ወንጌል ማቴዎስ ንግስነት ዓቀይታይ፣ ወንጌል ሉቃስ፣ ወንጌል ማርቆስ ጎይታ ባርያ፣ ወንጌል ሉቃስ ኣምላኽ፣ ካህናት ኣምላኽ፣ ወንጌል ዮሃንስ ድማ ውሉድ ኣምላኽ፣ ኣምላኽ ውሉድ ኣምላኽ። እግዚኣብሔር ተመስገን ይኹን። ኣምላኽ ካባይን ካባኻትኩምን ናይ መንግስቲ ኣገልግሎት ክንገብር ካህናትን መንግስትን ገይሩና። ንላዕሊ ምቕናዕ ክህነታዊ ኣገልግሎት፣ ንቕድሚት ብሓይሊ ምድፋእ፣ መንግስቲ ምስፋሕ። ሎሚ ግን ቤተ ክርስቲያን ኣብ ኣርባዕተ መንደቕ ተሓፂረ። ካብ ኣርባዕተ መንደቕ ዘይወፀ፣ ምስ ናብርኡ ተኣሳሰረ፣ ምስ ምድሪ ተጣበቐ። ብሽም የሱስ ክርስቶስ ተስእ፣ ተስእ። ዓላማ ዝሰሓተ፣ ራእይ ዘይብሉ ህዝቢ ኮይንና ተሪፍና ኣለና። እምበኣር ነታ መንግስቲ ዘገልግል ዓቀይታይ ከመይ ዝበለ እዩ? ቀዳማይ፣ ብናይ መነባብርኡ ዘይጠላለፍ እዩ። ካልኣይ፣ ኩሉ እንትንኡ ዝውፊ፣ ንብረቱ ጥሪቱ ዝሸይጥ እዩ። ሳልሳይ፣ ነፍሱ ወይ ህይወቱ ዝቐበፀ፣ ንርእሱ ክብርቲ ገይሩ ዘይቆፅር እዩ። ራብዓይ፣ ንመራሒኡ ብምሉእ ልቡ፣ ብምሉእ ፍቓዱ ዝግዛእ እዩ። እዚ እንተዘይብሉ ዓቀይታይ፣ ዓቀይታይ ኣይኮነን። ዓቀይቶት ኣብ ክልተ እዮም ዝኽፈሉ። ሕማቕ ዓቀይታይ ኣሎ፣ ንፉዕ ዓቀይታይ ኣሎ። ስለዚ ኣብ ካልኣይ ጢሞቴዎስ ከም ንፉዕ ዓቀይታይ ኢልዎ። ካልኣይ ጢሞቴዎስ ምዕራፍ 2 ካብ 1 ስጋዕ 7። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ መከራ ጽገብ። ዓቀይታይ ናብ ኩናት ከይዱስ ነቲ ዘዐቀዮ ምእንቲ ኸስምር ኢሉ ብናይ መነባብርኡ ዝጠላለፍ የልቦን። ከምኡውን ሓደ ሰብ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቃለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ገዲኡ ክወስድ ይግብኦ እዩ። እግዚኣብሔር ብኩሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ ኢሉ። ሕማቕ ዓቀይታይ፣ ንፉዕ ዓቀይታይ። ብናይ ክርስቶስ ጸጋ ደልድል ቅድም ኢሉ። ሓይል፣ በርትዕ፣ መከራ ጽገብ ኢሉ። ከምዚ ከማኻ ክኾኑ ንዝኽእሉ ድማ ዕጥቆም ኢሉ። ብድሕሪ እዩ ከም ንፉዕ ዓቀይታይ። ትፈልጡ ዲኹም ኣብ ኤፌሶን ቤተ ክርስቲያን በርባዕተ ተመሲላ ከም ዘላ? ኤፌሶን ምዕራፍ 1ን 2ን፣ ደሓን ምዕራፍ 1 እሞ ንግደፎ። ምዕራፍ 2 ከም ቅዱስ ቤት መቕደስ ማሕደር ኣምላኽ ክትከውን። ምዕራፍ 3ን 4ን ስጋ ክርስቶስ፣ body of Christ፣ ብምሉእ ዝኣካላት፣ ኩሉ እንትና ስጋ፣ ስጋ ይብሎ፣ እቲ ብኡ ዘሎ ድማ ኣካላት ይብሎ። ስጋ በብኽፍሉ ድማ ንሓደ ዱት እናተለጋገበ ዕይኡ ዝዓዪ። ምዕራፍ 5 ኸ መርዓት ክርስቶስ ቤት መቕደስ ኣምላኽ ብክርስቶስ፣ ስጋ ክርስቶስ፣ መርዓት ክርስቶስ። ምዕራፍ 6 ግን ካብ ቁፅሪ 10 ትሒዝካ ሰራዊት ክርስቶስ ኣፅዋር ዝለበሰት እትዋጋእ ሰይፊ ዘለዋ ፅድቂ ድርዒ ፅድቂ ዝገበረት ቁልፊ ዝተዓጥቀት ወንጌል ሰላም ምድላዋ ሳእን ዝገበረት ዋልታ እምነት ዝሓዘት ንቕድሚት እትደፍእ ጫማ እንተዘይብላ ተመንን ቅድሚትን ከመይ ገይራ ክትረግፅ? ኩሉ ሓይሊ ፀላእ ከመይ ገይራ ክትረግፅ? ብእግራ ክትረግፆ ኣይትኽእልን እያ፣ ብጥራይ እግራ። እገራይ ተሓፂበ እየ፣ ክዳነይ ኣውፅአ እየ ዝበለት መሃሊ እየ መሃሊ ኣይከውንን ውግእ። ኖ! ኣቱ ስናማዊት ኣእጋርኪ ጫማ ምስ ገበራስ ክንደይ ፅብቓ እዩ ዝብል። ስለዚ ናይ ወንጌል ሰላም ምድላው ኣሳእን ንወንጌል ዝኸውን ሰላም ብወንጌል ዝተረኽበ ሰላም ንሰብ ዘበስር እግዚኣብሔር ተመስገን ይኹን። መዓቀይታይ በቲ ዝሰደዶ ንጉስ ንዕኡ ኸስምር ሲ ብናይ መነባብርኡ ኣይጠላለፍን እዩ፣ ኣይጠላለፍን እዩ። ስለዚ እቲ ቀዳማይ ንጎይትኡን ነታ መንግስትን ምእንቲ ኸስምር ሲ ብናይ መነባብርኡ ዘይጠላለፍ እዩ፣ ንድሕሪት ኣይጥምትን እዩ። ኣብ ወንጌል ሉቃስ 9ይ ምዕራፍ ሰለስተ ሰባት ኣለዉ። ሓደ ክስዕበካ ኢልዎ፣ ኖ፣ ኖ፣ ንስኻ ይፈለጥካ ናበይ ከም ዝነብር ኣነ። ኣዕዋፍ ማሕደር ኣለወን፣ ወኻሩ ጉድጓድ ኣለወን፣ ወዲ ሰብ ግን ርእሱ ዘጸግዓላ ይብላን ኢሉ። ንሓደ ግን ንዓ ሰዓበኒ ኢሉ። እሞ ጎይታ ነቦይ ክቐብር ኢልዎ። ንምውታት ምውታት ይቕበርዎም፣ ንዓ ኺድ ወንጌል መንግስቲ ኣምላኽ ንገር፣ ህፁፅ እቲ ወንጌል ኢልዎ። ሓደ ግን እንታይ ኢልዎ? ናይቲ ቀዳማይ ሰሚዑ እሞ ምስ ስድራ ቤተይ ተሰናቢተ ክመፀካ ኢሉ። ና፣ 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 ምስንባት፣ ብምስንባት ዝኸይድ ኣልከን ውሳኔ እታ መንግስቲ ዝኣዘዘትካ ኢኻ ትገብር ኢሉ። እንታይ ኢልዎ? እንታይ ኢልዎ? ዕርፊ ሒዙ ንድሕሪት ጥምት ንዓይ ኣይበቅዕን ኢሉ። ሰራዊት ናይ ኣምላኽ ንድሕሪት ኣይጠላለፍን። ብናይ መነባብሮ፣ ብናይ ገለ ምኽንያት እናገበረ ሎሚ ንጥቕሙን ንኽብሩን ንምቾቱን ዝነብር ክርስትያን ነታ መንግስቲ ተገዲዓ ኣላ እብለካ ኣለኹ። መንግስቲ ክርስቶስ ተገድዐት እያ፣ ንዓኻ እዩ ዝመስለካ ዘሎ። ሰይጣን ኣለልዩካ ኣሎ፣ ንውግእ ከም ዘይትስለፍ፣ ንውግእ ከም ዘይትዕጠቕ ፈሊጡ። ካብ ኣርባዕተ መንደቕ ዘይትወፅእ፣ ካብ ምቾትካ ድማ ዘይትጋላገል፣ ኣብ ኮምፎርት ዞን ኮይንካ ኮይነ ነታ መንግስቲ ክነዕብያ ኣይንኽእልን። ኣብ ዘፍጥረት 49 ይሳኮር ምቹእ ቦታ እኳ እንተኾነ እቲ መሕደሪኡ፣ ግን እቲ ግራት እኽሊ ካብኡ ከም ዘይሓልፍ ፈሊጡ እንግድዕኡ ሕቑኡ ንምስካም ዘትሓተ ሰዊቱ ምስ ረኣየ ኣብ መንጎ ማል እኳ እንተተቐመጠ፣ ግን ሓያል ኣድጊ እኳ እንተኾነ ካብኡ ካብቲ ኮምፎርት ዞን ካብቲ ናይ ምቾት ስፍራ ክወፅእ ግን መዲቡ እዩ፣ መሪፁ እዩ። ውሳኔ ተሓንቀቕቲ ግና ብህይወታ ኸላ ሙት እያ። ሕንቁቓት መንግስቲ ኣምላኽ ኣይኣትውን። እምበር ጳውሎስ እቲ ሓቀኛ ናይታ መንግስቲ ሰራዊት ዓቀይታይ ከምዚ ኢሉ፣ ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ከብል ዘብል ዘለኹ? ወይስ ንሰብ ክሕጉስ ድየ ዝደሊ ዘለኹ? ገና ንሰብ ክሕጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ። ባሮት ዲና ናይ ጎይታ ባሮት? ኣብ ሉቃስ 17 እኮ ካብ 5 ክሳብ 11 ባርያ ወይ ድማ ሓረስታይ ኢሉ ኣሎ። ስለዚ ንጎይትኡ ኸስምር ሽዑ እቲ ዝኣዘዘካ ምስ ገበርካ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ ኢሉ። ስለዚ ንስጋና ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርና ድላዩ ኣብ ህይወትና ክዓይስ ከም ሓደ ዓቀይታይ ነታ መንግስቲ ርእሱ ዝህብ ሂብና ዲና? ንስጋኹም ቅዱስን ህያውን ንኣምላኽ ባህ ዘብልን መስዋእቲ ጌርኩም ኣቕርብዎ። እዚ ኸዓ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ዝብል ዘሎ ሲ ብድሕሪኡ እኮ ምስ ሃብካ ኣይትሕድግን ኢኻ፣ ኣይትምለስን ኢኻ። ስለዚ ርእስና ንጎይታ ሂብናዮ ዶ? ንዓኻ እዛረበካ ኣለኹ፣ ኣታ ኣገልጋሊ እየ ትብል፣ ንዓኺ እዛረበኪ ኣለኹ፣ ንዓኻ፣ ንዓይ፣ ንርእሰይ። እምበኣር ኣብ ወንጌል ሉቃስ ዝተፈላለየ ብዛዕባ እዚ ከነንብብ ይከኣል እዩ። ኣብ ግብሪ ሃዋርያት ምዕራፍ 5 ሲ እዞም ሃዋርያት ድሕሪ መንፈስ ቅዱስ ምራዱ ንጎይታ ዘገልግሉ ዘለዉ ኣብ ሓምሻይ ምዕራፍ ርእሶም ዝቐበፁ፣ ንጎይታ ርእሶም ዝሃቡ እዮም ነይሮም። ብዙሕ እኳ ሰንከልከል ዝበለ ህይወት ምስ ጎይታ ከለዉ ኣብ ወንጌላት እንተሓለፉ፣ ድሕሪ መንፈስ ቅዱስ ግና ርእሶም ነታ መንግስቲ ወፍዮም እዮም። ብዛዕባ መንግስቲ ኣምላኽ ይምሂርዎም ምስ ተንስአ። ግብሪ ሃዋርያት ምዕራፍ 1 ብዛዕባ እታ መንግስቲ 40 መዓልቲ ተዛሪብዎም። ናይታ መንግስቲ ኣገልገልቲ ክኾኑ ኣነ ንስኻን ከ ብመንፈስ ቅዱስ ሓይሊ ተቐቢልና ንመን ነገልግል ኣለና? እዞም ሰባት እዚኣቶም ግና ኩሉ ሳዕ ምስ ተሳደዱ ኣብ ራብዓይ ምዕራፍ ተቃዊሞሞም፣ ጸልዮም ናብ ኣምላኽ ሓይሊ መሊእዎም። ኣብ ሓምሻይ ምዕራፍ እንታይ ይብል? ኣሲሮሞም፣ መልኣኽ ከኣ ኣውፂዎም። ሽዑ እንታይ ድኢሉ? ሓደ መፂኡ ግና እቶም ኣብ ቤት ማእሰርቲ ዘእተኸምዎም ሰባት ዮሃንስን ጴጥሮስን ማለት እዩ፣ ወይ ጴጥሮስን ዮሃንስን እንሆ ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ። ኪዱ ንቃል ህይወት ንገሩ ኢልዎም እቲ መልኣኽ፣ ኣይትሕፈሩ ኢልዎም ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላዊ ኸይዱ ከምፅኦም ነቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግና ኣየጋፍዕዎምን። ኣምፅእዎም፣ ከይዶም ኣምፂኦሞም። እንሆ ኸዓ ንየሩሳሌም ብትምህርትኹም መሊእኩምዋ፣ ደም እቲ ሰብኣይ ሽሙ ክፅውዑ ኸማን ክሳዕ ዝፍንፍኑ፣ ንክርስቶስ ማለት እኳ እዩ። ስም እቲ ሰብኣይ እቲ ናብ ልዕለና ከተምፅኡ ትደልዩ ኣለኹም። ሎሚ ሽም ክርስቶስ ክትፅውዕ ከለኻ ዝንዕቁኻ እንተ ደኣ ኮይኖም እሞ ንስኻ ብክርስቶስ ትሓንኽ ትሓፍሪ እንድሕር ኾንክ ኣብዚ ኸንቱ ምድሪ ኤውሮጳን ኣሜሪካን ሕሱር ሃገር፣ ሕሱር ዓለም ትፈርህ ብስም የሱስ ክርስቶስ። ስማዕ፣ ብኣይ ብእሱር ኣይትሕፈር ኢልዎ ኣብ ካልኣይ ጢሞቴዎስ ጳውሎስ ንጢሞቴዎስ ኣብ ቀዳማይ ምዕራፍ፣ ብኣይ ብእሱር ኣይትሕፈር፣ ብኣይ ብወንጌለይ ዝሓፍር ኣብ ቅድሚ ኣቦይ ክሕፍሮ እየ ኣይበለን ዲ ጎይታ? ኢሉ ዶ ጎይታ? ኣይ፣ ኢልዎ። ሕራይ እምበኣር ንቐጽል። ንየሩሳሌም ብትምህርትኹም መሊእኩምዋ፣ ደም እቲ ሰብኣይ እቲ ናብ ልዕሌና ከተምፅኡ ትደልዩ ኣለኹም ኢሉ መርመሮም። ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ተንሲእዎ። ንእስራኤል ንስሓን ሕድገት ሓጢኣትን ምእንቲ ክምህር ኣምላኽ ንዕኡ ራእስን መድሓንን ገይሩ ናብ የማን ልዕል ኣበሎ። ንሕና ድማ ነዚ ነገር ዝምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም። እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ ኣቶም ሰብ እስራኤል፣ ኣብዞም ሰባት እዚኣቶም እትገብርዎን እትሓስብዎን ዘለኹም ተጠንቀቑ። ቅድሚ እዚ ወርሓት እዚ ቴዎዳስ ኣነ ዓብየ ኢሉ ተንስአ፣ 400 ዝኣኽሉ ሰባት ከዓ ሰዓብዎ። ንሱ ጠፍአ፣ እቶም ዝሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ድማ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንሲኡ፣ በተን ቅነ ጽሕፈት ግብሪ ተንሲኡ ብዙሕ ህዝቢ ከዓ ኣስድዐ። ንሱ እውን ጠፍአ፣ እቶም እተኣዘዝዎ ኩሎም ድማ ተዘርዉ። ሕጂ ከዓ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ። ሕራይ ከዓ ኣበሎም። ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዚዞም ከዓ ሓደግዎም። ንሳቶም ግና ምእንቲ ስሙ ክሓስሩ ንርእሶም ክብርቲ ገይሮም ዘይቆጽሩ ብቑዓት ኮይኖም ስለ እትቆጽሩ ኣብ ቅድሚቶም ዋዕላ እናተሓጎሱ ኸዱ። ኣብ ቤት መቕደስን ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ። ዝገጠመ ይግጠም፣ ዝወረደ ይውረድ ኢሎም። ሎሚ ርእሱ እናኽበረ ብቴሌቭዥን ክፍለጥን ክግለጽን በቲ ዝገብሮ ተኣምራት ክብሪ ርእሱ ዝደሊ ክራባታ ገይሩ ተመሺጡ ተጸባቢቑ እታ መንግስቲ ግን ከም ዘላታ እያ ዘላ። ዝዋጋእ የለን፣ ሓይሊ የለን። ስምዓታ ተደናጊርካ ኣለኻ፣ ተደናጊሩ ኣሎ ኣገልጋሊኻ፣ ተደናጊሩ ኣሎ እቲ ህዝቢ ኣምላኽ። ስምዒ እብለክ ኣለኹ። እምበር ብናይ መነባብርኡ ዝጠላለፍ ኣይኮነን፣ ኣይጠላለፍን። እግዚኣብሔር ዝተመስገነ ይኹን። ካልኣይ ነጥቢ፣ ንመንግስቲ ኣምላኽ ኩሉ እንትንኡ ዝውፊ ንብረቱን ጥሪቱን ዝሸይጥ እዩ። ሳልሳይ፣ ንመንግስቲ ኣምላኽ ነፍሱ ህይወቱ ዝቐበፀ ክሳዱ ኣሕሊፉ ዝህብ ንርእሱ ክብርቲ ገይሩ ዘይቆፅር እዩ። ራብዓይ፣ ንመራሒኡ ብልቡ ዝግዛእ ፍቓድ ጎይትኡ ዝፍጽም እዩ። እዚ ኣብ ዝመጽእ ክንቅጽሎ ኢና። እዚ ቀዳማይ ክፋል እዩ። ናብ ካልኣይ ክፋል ክንሓልፍ ኢና። እምበኣር ኣሕዋተይ፣ ኣታ ሓይደት መጓሰ፣ እታ መንግስቲ ንኣኻ እያ እሞ ኣይትፍራህ። እዚ ዝበለ ኣብ ሉቃስ ኣንብብዎ ምዕራፍ 12። ነቲ ስጋ ምስ ቀተለ ሓንቲ ክገብር ዘይክእል ነፍስን መንፈስን ቀቲሉ ግና ናብ ገሃነብ ዝድርቢ ንዑ ደኣ ፍርሁ እምበር ንሰብ ኣይትፍርሁ ኢልዎም። ድሓርከ ጽንሕ ኢሉ እንታይ ድኢሉ? እዚ ኩሉ እናተዛረበ፣ እዚ ኩሉ እናጠንቀቆ ከሎ፣ ሓደ ግን ብዛዕባ ጥቕሚ ርእሱ ኣብ ምድሪ ዝደልዮ ምስ ነገሮ ሓደ ዓሻ መንግስቲ ኣምላኽ ብጥቕሚ ይኮነት ልብኻ ኣበይ ኣሎ ኢሉ ብዛዕባ መዝገብኩም ኣብ ዘሎ ልብኹም ኣብኡ ኣሎ ኢሉ። ኣበይ ኣሎ መዝገብካ? ኣበይ ኣሎ መዝገብካ? ከምዚ መሬተይ መቐለኒ ዝበሎ፣ ከምዚ ሃብታም፣ ብልዕ ነፍሰይ ስተይ ዝጎድለኪ የለን ዝብላ ዲኻ? መንግስቲ ኣምላኽ ኣይተላቡን እያ። ሎም እንታይ ከም ዝገጥመካ እንታይ ትፈልጥ? ስለዚ ንዕየ ነተንስእ። እዚ ወድሓንኩም እግዚኣብሔር ይባርኩም። ኣሜን።